بدحرقي سكريبي كتشعة تزاريبي دم نبيعك وخب سماي ذكيرك سبقدمي أي رغبك ندمي كيكي أورمي تبكي كنت ناقر اسمعي هجر بدحرقي سكريبي كتشعة تزاريبي دم نبيعك وخب سماي ذكيرك سبقدمي بدحرقي سكريبي كتشعة تزاريبي دم نبيعك وخب سماي كورات تخاتلتي مقر علال شانيل شيم ناي محزاي وانك أقربيتي أرسيما تولد إيو anyway أرسيما بموت مستم قداموت أبجزي كورونا بهوات زحلفو ኮይና ማለት እዩ ካልኣይ ነገር ካፍቶም ናይ መጠረሽታ ሬሳ ኣብ ቤተክርስቲያን ወይ መስጊድ ኣትዩ ተፋኖት ጓል ኣንስተይቲ ኣኔራ ማለት እዩ ሕጂ ብኹም ዳኣክል ከም ዝኽሪ ዜማ እዚኣ ዜማ መስማዕኩ ተዘኻኺረ ማለት እዩ ኣርሴማ ብርትዕቲ ጓል ኣንስተይቲ ምህርቲ ልዕሊ 3 ቋንቋ ትመልኽ ከም እንደገና ኣደ 3 ቆልዑ ኮይና በዓል ተሓዳር ምስ በዓል ቤታ ብፍቅር ከም ተመርዓው ከም ፊዮናን منن مشالله أتي ناي قلعو مني زبحل شموت أفيني مسفيونا دكوين دسرح مالتيو كم وجيرة أتقل صنيرانة تبع البيتان نفسان مالتيو حجبهم داكل بتعم حيال سب يعني را أجين كم زي حدشتي من إسيات نخد حجز وقامقات فلت يعني متر قام كلت على مالسي انجليش ملو صحفة مصحفته تمالكو هم እንደገና انا جرمن ቋንቋ ትግሪና ሓጽሩይ ጓልስ መራ ኮይና እያ ትዛረብ رغم انه ኣብ ስደት ዝዓበየት እያ ማለት እዩ ሕጂ ምስ እዚ ሁሉ ከምኡውን መንእሰያት ደቂ ኣንስትዮ ንኣብነት ጥኑሳት እንታይ ኣብ ግዜ ጥንስ እንታይ ከጋጥመን ከም ትኽእል ምስ ሓረሳ ከመይ ጌረን ነፍስየን ክበሃል ከሎሲ ነፍሰን نتحدش قلعة كميجرا تقبيلا مالسي تدكمي خا تحممي خا بزح نجار اللو كتحرس كلها خلها دم فسكا نايك أوج مبالا لو كساب جلي إرتراويان كم ذي الساعة تحسب زنبر تبع عندنا جبري ني حراس سالستي شوعتي جل ملن دابلا مزنقع كساب 4 معلتي يتنقر بابتن بيت سبن عديتاتن يجبر على إن دا درفان دا بلان دا يحط باخداونتي مشالهم أبعدنا علو مالتي سجاب حجي أنت عب سدت جين دك خالوت هاجر جنك أتجبرين حجي التسات حسب زنبرت مالتيو تام قرعلال تحسب زنبرت كم زين تونسات كي تعرفه نفسيا كم زدبركم مقرب مالت نتا نفس خاسي أب حدار كتعطو خل 5 كال سبت نبر كم دلخ مفلات أقدم كم صنعت تجبر مالتيو نتقول عخاء مسولت كاد ماني نحسب السخازيت فلت ولادي خارخ بكاد الله ولا فتوه ده أمبر تمسؤو تخبك خلو عقل خادي مسباب تي مشالو دك اسكاب دك اسكا تسعكا دك اسكا خلخا وين كا السبارابر زيتات قربنت نحر زي جبر كالو أب كم زدبلكو أب كال جنكتات كأتوكا خالي حجي نخوم إيتات كتقربن تدلني راه مالتي تدلني راه ديكونسي أنا بزح أبسم دقربا يكون بسنكاجين بدحري أب في الليل بواه وين تسمعني مسب متحواس جميرة انتو خناجين جميراتوني راح إذا تنتخيد جميرة مالتي دحر من النتايت فلين نيرة ندخنا وددخنا سب ياتي تحجز نيرة ريتا أنا أبزي كم تريرة تبهيلن سام تايم بزح نجر كقرب خالي كلا تعلني دلية تعلني انتو خناجين كم زدبالكم كذكرها خلوه زادر في حجنا ذكرها النيا كذكرها خلوه تمدنا طيب بلاشو مالتي حجت حسبكو خقربالكم أي كلن نوي حجزية ديت أكم نجرح تقرب مالتي خمزي دي حسبكو در في رايتا
ቻኔል ክትከይድ ኣለዋ ደብል ሓሳብ ሒዙኒ እሞ እዛ ደርፊ ከዓ ዝኽሪ ናታ እያ ምቁር ዕላላ ማለሲ ወላ ወዲ ሰብ ፀገም ደይብሉ የለን ወላ ነቲ ፀገም እንዳሰሓቅና እንዳኣበልና ደቅና እንዳፃወትና ደሕለፍናዮ ልዕሊ 8 ዓመት ግዜ እዩ ነይሩ 8 ዓመት ትፈልጦ ሰብ ወይ ከዓ ደቐረብካዮ ሰብ ደቐርበካ ዝነበረ ሰብ ቁም ነገር ኣለዎ ኢሉ ድማ ካብዚ ኩሉ ሰብ ፈሊሲ ክንከባኸበካ ፀኒሑ ፈጅኣ ክፍለ ወይ ከዓ ከምዚ ሃንደበት ክፍለየካሲ ከቢድ እዩ ከቢድ እንታሽሙ ሓዘን ተሰሚዕኒ ከምቲ ድድለ ኣብ ደቃ ይኹን እቲ ኣነ ዝሓስቦ ነገራት እውን ክገብር ኣይከኣልኩን ኣብቲ ቤተክርስትያን ክትቀረብ ከላ እየ ከዓ ምቁር ዕላል ተቐበራላ ምቁር ዕላል ይቕበር ኣሎ ገለ ሰብ ሓደ ካብኣቶም እዚ ድሕሪኣ ብዓመት ድሞተ ኣኽበሮም ማለት እዩ ፍሽኽቲ ኣመለ ኢሉ ገሊፅዋ ማለት እዩ ዘውዲ ተባህለት ዕርያ ትፈልጣ ሰብ እያ ከዓ ዘውዲ ከዓ ፃዕዳ ልባ ኢላ ገሊፃታ ሳባ ከዓ ቀንዲ ናታ ቀረባ ካባና ንላዕሊ ዝነበረት ሰብ እያ ዳርጋ ሓፍታ እውን ከኣዲያ ንበላ ድማ ብሪልየንት ኢላ ገሊፃታ ማለት እዩ ብዙሓት ደቂ ዓረብን ሱዳንን ካልኦት ድማ ምስ ብዙሕ ስለት ተሓዋወስ ዝነበረት ድማ እንደይ ከምኣስ ትመግለፂያ ንባዕሉ እሳተን ዝበላእሲ ተርጉምካ ንክትገልጾ ተባላሽዎ ኮይኑ እዩ ዝስማዓካ ንኻ ምቁር ዕላል ኢለያ ከም መዘከርታ እሳት ሓስቦ ዝነበረት ንኸይጠፍእ ከም እንደገና ወላ ከም ትድለ ኣይኺድ ኣምበር ከም እንደገና ካብ ኣብ ውስናት ሰባት ኮለል ክብል ኣይክእልኒ ኣነ በይንኻሲ ተድምዖ ነገር የለን ብቻኔል ግን ኣብ መላእ ዓለም ንወዲ ዝኾነ ይኹን ሃገር ቀዳምነት ከኣኒ ኤርትራውያን ይጠቅም ይደብል ሓሳብ ሒዙኒ ጀሚረዮ እምበር ኣፍልጦ ስለ ዘለኒ ኣይነበረን ማለት እዩ ነታ ቻኔል ክጅምሮ ከለኹ ኤኒዌይ ዝዝኽሪ ዜማ እዩ ስለ ዘዘኻኸረት እምበር ደይ ሓሰብክዎ ዘረባ እየ ዝዛረብ ዘለኹ ማለት እዩ ግን ኤኒዌይ ታ ምቁር ዕላል ቻኔል ከዓ ከምዚ ማለት ሲ ናታ ኣይኮነን ነይሩ ግን ንሽማ መቐፀልታ እያ ክብለኩም ደሊ ባዕለይ ወላ እንተውፃእክዎ ሕጂ ካልኣይ ነገር ከዓ እቲ ምቁር ዕላል ከዓ ናታ እዩ ነይሩ ኣይሆብ ከምቲ ናታ ፅቡቕ ነገር ከቕርብ ግን እቲ ናታ ምቁር ዕላል ተኸሊፉ በጀካ ሰሓቕን ፀወታን ብዙሕ ማለተይ ቁም ነገር ወላ እንዳመሓላለፈት ከላስ ነታ ዓለም ትርጉም ከም ዘይብላ እውን ብቕልል ዝበለ ኣጋባብ ተረድእ ዝነበረት ሰብ እያ እሞ ስለዚ እዚኣ ከዓ ዝኽሪ ዜማ ንዓ መዘከርታ እያ ኣዘኪራትኒ ኢለ እምበር ኣይፈልጣንን ባዕለይታ ደርፍን መጀመርያ ግዜ ዝሰምዓ ዘለኹ እንዳስራሕ ከለኹስ ከምዚ ተኣቢሉኒ ትንታሽሙ ማለት እዩ ስለዚ ሼር ክገብረኩም ደልየ ኣገን ከዓ ከም መግለፂ ከዓ እታ ምቁር ዕላል ቻኔል ብሽማ ምዃና ማለት እየ ከምዚ እንታይ ይትበሃል ከም ሳጓ ኣነ ዝሃብክዋ እዩ ማለት እዩ ግን ኩሉ ሰብ ከዓ ብኸምኡ እዩ ዝፈልጣ እሞ ይቕኒየለይ እዚ ዝኽሪ ዜማ እዩ ምቁር ዕላል ቻኔል ذكيركس بقدمي ذكيركس بقدمي ذكيركس بقدمي ذكيركس بقدمي ذكيركس بقدمي ذكيركس بقدمي هيبدلكن أنا أمني واقن صمان قلي ودني هيبدلكن يردان عاكي واقاينا خفلنا بجاكي هيبدلكن أنا أمني واقن صمان قلي ودني هيبدلكن يردان عاكي واقاينا خفلنا بجاكي سماي بقدمي أي رغبك ندمي كيكي أورمي تبكي كنت الناقر يسمع أيو هجر بدحرقي سكري بي كنت الشعات زاربي دم نبيك وخب سماي ذكيرك بقدمي بدحرقي سكري بي الشعر تزاربه بالنبي عيب وخب سماي ذكيرك سبق قدمي ذكيرك سبق قدمي ذكيرك سبق قدمي
ዘኪረክስ በቀዳማይ ዘኪረክስ በቀዳማይ ዘኪረክስ በቀዳማይ አይበደልኩን አነ እመኒ ዋጋን ጻማን ገሊ ወድኒ አይበደልኩን የርዳና ዓኺ ዋጋይና ኽፊልና በጃኺ አይበደልኩን አነ እመኒ ዋጋን ጻማን ገሊ ወድኒ አይበደልኩን የርዳና ዓኺ ዋጋይና ኽፊልና በጃኺ ካለ ዓለም ኮይኑ ትውዕሎይ ትኻሞት ምስኮነ መንብሮ ካለ ዓለም ኮይኑ ትውዕሎ ትኻሞት ምስኮነ መንብሮ ምግዳል ምስኮነ ምርጫ በረኻ ፈጢረ ውዕጫ ሓቂ ኺናቱ እንዲው ኺኑኒ መንሞት ትምለስ ኢልኒ አይበደልኩን አኔ አይሓታኩን አኔ ከምቲ ጻማ ዋጋለዎ ፍቕሪ ዋጋይና ኽፊልና የርዳኖስ ጻማዓት እንዴ በዳሊ የብላን ተበዳሊ ጽሑፍቶ ይበሊ ፍቕርና ኹመውት መዓስከ ቐቢርና ንቡር ከይረኸበ ደበስን ከይበልና ፍቕርና ኹመውት መዓስከ ቐቢርና ንቡር ከይረኸበ ደበስን ከይበልና መን ካሓሚ ኣብ ዘይንቡር ፍቕሪ ምውታይ ክሰስኒ ታሪኽ ትማሊ ምውታይ ክሰስኒ ካሊእ ትማሊ ምውታይ ክሰስኒዮ ካሊእ ትማሊ ላላላላ